ደቅና። ደቅና። ሰላም ለኣኹም ንኹን ደቂ ዓበይቲ። ሰላም ለኣኹም ደቂ ዓበይቲ። ሎማዓንቲ ብጣዕሚ ዝገራርሙ ነገራት እኒኦና ደቂ ዓበይቲ። ካብ ዝገርሙና ሓደ ድማ እንታይ እዩ? ኪዳነ ኣምነና ታደለ መንግስቱ ካብ ስልጣን ወሪዶም፣ እቲ ድማ ናብ ስልጣን ተሾይሙ እኒኦ። እንታይ እዮም ተሾይሞም? ልብል ድማ ብሓደ ኮና ንርኢ ክኾን። ኣብኡ ድማ ታደሰ ወዲ ወረደ ለለ ተናገሮ ነገር እኒኦ። ኢሳያስ ኣፈወርቂ ለለ ድማ መነጋገሪ ዝኾነ ኣብዚ ማሕበራዊ ሚድያ ብዙሕ ሰብ ሼር ዝገብሮ ዝኾነ ጉዳይ እኒኦ። ስታት ብሓደ ኮና ንርኢ ክኾን እዩ። ቻናል ድሕሪ ሓድሽ ኮንኩም ኣነ ናተል ኡጂባ ሽካ መጨረሻ ምሳይ ጽንሑ። መሪር ዶክተር ኩረም። ዶክተረይ! ኣቤት። ምንም ክሓልፈልይ ኣይከኣለይ፣ ምንም ክሓልፈልይ ኣይከኣለይ፣ ሓደ ይግበረኒ። ሕላፍ ኣዊካ? እዋ። ተቐይሩ ሕላፍ ኣዊካ? ምንም በቃ ክሓልፈልይ ኣይከኣለይ። ጽቡቕ። ቀልጢፉ ክሓልፈልካ እንድሕር ደሊኻ፣ እዋ። ብጣዕሚ መሪር ዝኾነ ነገር ብላዕ። ብጣዕሚ መሪር። እሺ። ተኺኢልካ፣ እቲ መሪር ዝበሃል በርበረ ሑመራ እዩ እኒኦ ይበሃል። እዋ። ሑመራ ኽድ፣ ንኽፈል ዋጋ ከፊልካ ካብ ሑመራ ኣምፅኦ እዩ እቲ በርበረ እሱ። ብሓደ ግዜ 4 ኪሎ ብላዕ። ቀልጢፉ ክሓልፈልካ እዩ። እንታይ ድዩ ክሓልፈለይ? ህይወትካ። ሓቆም ትንፋስኻ ትሕለፍ። እንታይ ገር ትብሎ ኣለኻ እሞ ዶክተር? እንታይ ይምልከቶ እሱ? እሶም ልብሉና ኣለዉ፣ ኣነ ኣይርደአና እዩ። እሺ፣ ሂድ። እሺ እሞ ጎተተየ፣ ጥያቄ ታሊኩም ፍጥር ፍጥር ኢልኩም ጠይቁኒ። ሰዓት የለይ። ድሕሪት ዘለኻ መን ኢኻ? እሺ። የቐኔለይ። ዋ፣ ቃቃ ኢልና ማይ። ማይ ኣእትዩልና። ይኾነ ድዩ? ማይ ብጣዕሚ እዩ ዘድልየና። ማይ የድልየና። ብጣዕሚ ዲኻ ጸሚእካ? ዋ። ብጣዕሚ። እሞሲ ጭማቂ ንምንታይ ድዩ ዘጋጅዮ? አ? ጭማቂ ትሰትይ? እሺ፣ እሞ ካልኣይ፣ ካልኣይ። በሊኻ መዓልቲ። ዝኾነ ህዝቢ። ዋ፣ መብራህቲ ብሱር ካብ ለይትመፀና ብዙሕ ገይራ ብሱር ኣይትመፀና ኣላ። የመፀት ናይ ብሱር መብራህቲ። እሞሲ መፍትሒ ካብ ባዕልና እዩ። ኣታ ርእሰይ ፈጠረልኩም እዩ። እሳ ታዲያ መፀት ትኸድዋ። ላይ ትኸድዋ። ሳልሳይ። መን ኢኻ ቅድሚት ዘለኻ እታ? ኣነ ልብል ኣለኹማ ጥሜት ሞይትና። ጥሜት ሞይትና ንረግፍ ኢልና እየ ልብል ኣለኹ። ብጣዕሚ እዩ ጠሚኩም ማለት እዩ። ዋ። ኩለኹም ኢኹም ጠሚኹም። ዋ። ጠሚኩም እዩ ማለት እዩ። ገና ትቕፅል እያ። ራብዓይ፣ ራብዓይ ድሕሪ ዘለኻ እታ፣ ራብዓይ ጻዕዳ። እወ፣ ኩሉ ዝተጠየቐ ጥያቄታት መልሲ ይደሊ እያ። ይመለሰልና። በቃ። ትክክለኛ ጥያቄ ጠይቁ ዝኾነ። ንኩለኹም ጥያቄ እዚኣ። እሺ። ሀ መልሲ የለይ። ለ ሃይለይ መልሲ እዮም። ሐ ሃይለይ መልሲ እዮም። መ ኩሎም መልሲ እዮም። መ። ሀ? ሀ። ረ። ረ መልሲ የለይ። ደንቆሮ። ኣእምሮ ይፈጥረልካ እዩ። መ ኩሎም መልሲ እዮም ያታ። ሚስ፣ ኧረ ሚስ መፂኺ ቀጥቀጠልና እዚ ቆልዓ እዚ። ዋ። ሰላም ሰላም ና ቲክቶክ ፋሚሊ። ሰላም። ናበይ ኸይድካ ጠፊእኻ? ና ሰላም ድዩ ኢልኩም ብውሽጢ መስመር ብዛዕባ ናየ ትጨኒቕኩም ቲክቶክ ሓዲግካ ኸይድካ ኢልኩም እትጥይቑን ፋሚሊ። ኣነ ኣብ ሆስፒታል እየ ቀንየ። ተማም። ሞባይለይ ኦፕሬሽን ገይራ ኣብ ሆስፒታል ስለ ዝቐነኹ፣ እዚ ግን ኣብ ምድሓን እያ ትግነ። እወ። ደቂ ዓበይቲ፣ ናብ መሐከሚ ኣዋፅእ የብለኩም። ስለዚ ካባኹም ዝፅበ እንታይ እዩ? ኣካውንተይ ሞይቱ ስለ ዘሎ፣ ሼር፣ ኮፒ ሊንክ፣ ሪፖስት ብምግባር ኣብ ጎነይ ብምዃን ናብ ስርሐይ ክምለስ ግበሩኒ ደቂ ዓበይቲ። ኣብኡ ንጋነ ተመሊስና እኒና። ሓቁ እዩ። ሼር፣ ኮፒ ሊንክ፣ ሪፖስት ኩሉ ትደሊ ግበሩ ደቂ ዓበይቲ። Like, share, subscribe and comment. In nomine Patris et Filii et Spiritus Sancti. እችላለሁ፣ እኔ ሁሌም እችላለሁ። እኔ እንደውም ሞራል ነው የሆነኝ እውነት። ላይ ዓይንኻ ምርኣይ ማለት እዩ ደቂ ዓበይቲ። ላበይ ለቴካ፣ ላብ ገደል፣ ላብ ጉድጓድ ዓይንኹም ምርኣዩ። እሺ እምባይ፣ በቃ። ምስራቕ ታገርማ። ምስራቕ። ምስራቕ ኣማ። ዋ። ገጻ ይዘረቲ። ባላየ ሃምሌ ሬት በቃ፣ ሃምሌ ሬት እኮ ገጻ ዚራ። ነገረኛ ስባይ ኮካ። ኣታ እዚ ተኽልስ እንታይ ኢና ንገብሮ? ማይ ስኢኑ እዚ ተኽሊ እዚ። የተስትይዎም ኣቦ። ናታ? ስለ ምሕዳር እንታይ ይጨንቐኩም? ኣነ እኮ ንገርመኒ፣ ስለ ምሕዳር እንታይ ይጨንቐኩም? ካብ ላይ ሃማሓደርኹም ትብሎም ሃማሓደርኹም ደመልኻይ። እንታይ ክትገብር እዩ ላብዚ መጺኻ እታ? ኣቱም ኣባ ሓረጎትዋ ንሸን ስርሓ ቸኳሌት ነይራትኒ ዳኹም ክብ እዚኣ ካብ ብርየል ዘሪለም ኣብዚኣ ርግጽ ኣቢለ ክሓልፍ ደልየ። መሕለፊ መንገዲ። እሞ መሕለፊ መንገዲ ቀስ ኢልካ ኢለ ትሓልፊ። ታገ ትገብር ድያ? ኣነ እንታይ ድዩ ስርሐ? ናዮም ስራሕ እማ ኣነ ደነግሮም ኮይኖም ዘብዐኛ ድዮም? ዘብዐኛ እወ። እሞ ዘብዐኛ ምዃነይ እናፈለጥኹምሲ፣ ኣብዚ ዝሰርሕ ምዃነይ እናፈለጥኹምሲ፣ እሞ ነንውሩ እኳ ሰላሕ ኢልካ ኢደይ ትሓልፊ፣ ፈፂኻ ክተልዕለሊ ናዕና። ኸዚ እኮ ሱቕ ኢሉ ተትሓልፍ ነይሩ ማለት እዩ። እንታይ ኾንካ ረጊፅኻ እንትሓልፍ ኣለኻ? ሰላምታ እኮ ናብ እግዚኣብሔር ሰላም ነይትብለኒ እዮም ከኩሉ ነይሮም። ነውራም ዝኾነ ሰብኣይ። ነውራም። ስማዕ እስኪ እስኻ እንታይ ኢኻ ዓባይ ክትፍቅር ከለኻ። ኮይንካ፣ ስራሕኻ ገዲፍካ፣ ፀባይኻ ኣባላሽኻ፣ ወዘርዘርዘር ኢልካ ትኸድ ኣለኻ። እንታይ ኢኻ ኮይንካ? መን እዩ ከምዚ ዝገብረካ ኣሎ? ኣቲ ማኩ ነጊረኪ እኮ፣ ብልብስ ዘፍቅራ ኣለህኒ ዶ ኢለኪ ነይረ? እሞ ንሳ ቃ ኣይርድኣን፣ ፍቕሪ ዝበሃልስ ናብዚ ኣይስቆራን፣ ኣይርድኣን። እንታይ ኮይኑ ዘይርዳእ? እንታይ ኮይኑ? መን ኮይና ዘይርዳእ? ንዓናይ መስኩለ ባዕለይ ክርዳእ። እሞ እንታይ፣ ንኺድ? ንኺድ። ዋይ፣ ኣቲ እሞ እኮ ኢኺ እስኪ። ኣፍሪከ፣ ያ። ንስኻ ምትንኻስ፣ ንሳ ትፍቅረካ ኣላ ፍቕሪ። ንሳ ትስበካ ኣላ። ከመይ ኢልኪ ኣብዛ? እንታይ ክትገብር መፂካ መፂኻ? ክንደይ ሻዕ ድየ ክዛረበካ? ተኣሽሙ እኮ እዩ። እንታይ ተኣሽሙ? ማለተይ ተኣሽሙ። ክንደይ ሻዕ ኣሎ ተኣሽሙ፣ ተኣሽሙ? ኣቤት። ኣዲ፣ ኣዲ። እንታይ ኣዲኣ ደኣ? ባዕላ እባ። ንሱ ብጣዕሚ እዩ ዘፍቅረኪ፣ ዋ፣ ብጣዕሚ እዩ ዘፍቅረኪ፣ ግን ብሓባር ክትቅጽሉ ኣይትኽእሉን። ማለት? እንታይ ማለት ግን? ንስኺ ነንበይተና ዓባይ ኢኺ። ሓቃ እያ፣ ዓባይ ሰበይቲ ተፍቅር። ንዓይ ስዕሪ ፓስታ ልብስ። ኮለ፣ ኮለ ኣካዶ ኮይና። እሺ፣ ሰላማት። ሰላም። ሰላም። ስመን ኢና? ቅዱስ ባንዳ። ምስ ፓስታ ልብስ። ሓጀር ለበስ ይባል ነይሩ፣ ስለ ፓስታ ለበስ። ኧረ ሞራላ፣ ሞራላ ደስ ክብል፣ ላዛ ወዲ። ላኻ እኮ ንፋስ ኣይኣትየካይ እኮ፣ ኣይወቕዐካይ። እሞ ኢልካ ኢለ ሕልፍ ንፋስ። ንፋስ ለኣኻ ለክ በቃ ሓምሰብ። ቁሪ ሕሚማ ግዛዕ ትብል ድዩ? ብኣረ ነውሪ ቤዛኻ። ቢያንስ ተገደደ ጃኬት ድርበብል። በል ሓደራኻ፣ ናብ መቐለ ንፋስ ኸዚ ብጣዕሚ ሓያል ስለ ለለማ። ኣብ ጁባኻ እምኒ ሒዝካ ዘር ሒዝካ ከይኸድ ምንታይ? ሃይላንድ መሲልዎ። እሺ፣ ሎማዓንቲ ናብ ምግቢ ውድድር ንገብርና። ካብ ክልቲኦም ሓደ ኢኹም ዝሰዓረ፣ እና ስለ ዝሰርሕና ጅም ባዕለይ ይኸፍለልኩም ኣለኹ ማለት እዩ። እንታይ ኢሉ ምዃንካ? ብዓይ ስዕሪ ፓስታ ልብስ። ዋ፣ ኮለ፣ ኮለ ኣካዶ ኮይና። ትሞተኪ ዶ ኮይና? ጨለሽ ንኸድ ዶ? ንኸድ። ቅዱስ ጨዋታ ፀረ ኢልካ እንታይ? ጨዋ፣ ንወዲስ ላውኩ ኣትየ። ንስኻ? ትሞተኪ ዶ ኮይና? ጨለሽ ጨዋታና ንጅማር፣ ሓደ፣ ክልተ፣ ሰለስተ ንጀምር። ቅዱስ ይስዕር፣ ፍሉጥ እኮ እዩ። ቅዱስ ይስዕር በቃ። ቅዱስ ጅግና እዩ። እስኻስ በየናይ ሞራልክ እዩ በርገር ሙሉ ብሓደ ሻዕ ትውዲ? ፓስታ ለበስ ኣመይ ነይሩ ውድድር? ባ፣ ተሰሓሒቱ እንኳዕ ኣእትየኒ ነይሩ ኢልካ ኣነ ልብል። በልዐክኒ እዩ ንዓኻ። ቅዱስ። ዋ፣ ኮልዕ ነይረ እየ። ጨለሽ፣ ና ሰለስተ ወርሒ ናጂ ባዕለይ ይኸፍለልካ ኣለኹ ማለት እዩ። ጨለሽ። ና ሰለስተ ወርሒ ሕጂ እንታይ ይገርልካ ቅዱስ? ኢልካ ገንዘብካ ዘይትቕበል፣ እ? መቸም እርግጠኛ እየ። እዚ ነብሲ እዚስ ኾነ ብጅም ብዝብለስ ኣይውዳእ። ኣዛ በሊዖምስ ኣይውድእ እዚ ነብሲ እዚ። ዝኒኣ ሓሲ ኣብ ኩልና ገዛ እኒኦ። ኣነ እንታይ ሓሲበ ሕዚ? ሱቕ ዝኒኦ ሸይጥና ሲ ቲክቶክ ቪድዮ ይሰርሕ። ኣታ ቀስ በል፣ ቀስ በል ከይወድቀካ። ክሰዶ። ኣታ ቀስ በል። እሺ። ሞትካ ሕዚ ወይ ክሰዳ እየ ወይ እንደገና ቅድመ ኩነት እኒዋን ሰለስተ ነገራት ትገብርለይ። እሺ። እንታይ ኢኻ ትደሊ እሞ? እሺ። እሺ፣ እንታይ ኢኻ ትደሊ? ሓደ ንጉሆ እስካዕ ሰዓት 6 ይድቅስ። ትድቅስ እዚ ንጉሆ ላመጻ 12 ሰዓት መደቀሲ ምንኩሕኳሕ ገለ ገለ የለ። እሳ ትጠፍእ እኒዋ። ካብኡ እንደገና ስልከይ ኣብ ምጠፍአት ትፈልጢ እኮ ዶ ትገዝእለይ ካብኡ። ብቐደማይ እናልገዛእና ኣለኻ። እሞ ክሰዳ። ኣታ፣ ዋ፣ ኣታ ሶሰስ የብለካ። እንታይ እዩ እሞ? ኣታ ናንኻ ቅርሲ እዩ፣ ናነን ቤትኻ ቅርሲ እዩ፣ ዕረ። ሳልሳይ ነገር እንደገና፣ ተትሰራ ግን? ሕዚ ኣነ ክኸድ እየ ወደ ኩዕሾ ምናምን። ካብኡ ንስኺ ቁርሰይ ምናምን ሰራርሕ። እሺ፣ ደሕና ችግር የለም። ኣለበለዚያ ግን ከምዚ በቃ መቃብር ከፈሓፍሓል፣ መቃብር ከፈሓል። መቃብር ከፈሓል። ውይ፣ ውይ። ኣታ ቀስ ኢልካ ውጻእ፣ መርዘነይ ተላዒ። ውይ። ጉደየ፣ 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 ጉደየ። ስለ ሓይልኻ ውፃእ። ኣብ ገዛና ማለት ለይወፅእ እኒኦ ከምዚ ኣብ ኩሉ ገዛ ጋሻ ትመፅእ ተሎ ወይ ወደ ኣመት ትኾን ተሎ ብቻ እዩ ልወፅእ። እንታይ እዩ ችግሩ? ካባና ብላዕሊ እኮ እዩ ስኽባር እዚ ብርጭቆታት። ዝኾነ መዓልቲ ዝተዋሰየ ንእሽተይ ብራዘር ነይሩ ብማንካ እናበልዐ እማ ከምዚ ከምዚ እናተጫወተ ሰይድዋ እማ ማዘር በቃ ቆርጢ ኣታረጉም ኣለኩም። ዘና ዓድና እኒዋ እተን ሓበሻነታት ሲ ሓደ ትምህርቲ ቤት ድየን ተማሂረን ኩለን ፀባይና ሓደ ዓይነት ንብረት ተለወና ኣለኣ ሰብር ተለኻ ልናገራኻ ነገር ገለ ግን ነዊሕ ዕድመ ጥዕና ይሃበለን ንነታትና ኣሜን በሉ እስቲ። ኣሜን። መን እዩ ከምዚ ዝተረገመ ቆልዓ? ማማ መሱ ገዛ ዓላማ ኣደዋይማ ጸበል ጣዕማ ድፉን ልቡ ኣታ ጋኔን ታዳንኻ ጌርካ ዝቆልዓ ትወቅዕ ኣለኻ እዩ። ኣይ፣ እንታይ ድማ ዝጸፈን ባዕሉ? ኣይ፣ ባዕሉ እናጻረፈ። ኣታ ስቕ በል ትመልሰለይ። ኣይ፣ እንታይ እንታይ ብላ? ፍግም በል። ኣይ፣ የተራገመ ስእትኹም ዘይረጋገጽኩም። ወዲ ኸልኣትኩም ዋይ፣ ዘይረጋገጽኩም። ብልወፀ ቁፅሪ ላቃጣጥካ መውፅእ ሲኢንካ እዩ። ተጻረፈ ባዕሉ። ኣንጠልጢለ እየ ፖሊስ ጣብያ ልወስደካ። ኣይ፣ ናንታ ፖሊስ ጣብያ፣ ኣይ። ዋይ፣ ዋይ ትበለኒ ወዲ ዞም ርጉማን ስዲ። ወድኽ መጀመርያ ዓግሳ መጀመርያ። ኣይ፣ ታስየን ጨናዊ። ኣይ፣ ባዕልኹም። ኸስዮ ዝሓይ ደስ ዋይ፣ ይበል፣ ዋይ። ኣታ ኣይትመላለሰኒ፣ ዘወር በል ካብዚ ሰፈር እዚ። ኣይ። ጥፋእ፣ ላብዚ ሓንቲ ኢኻ ከይትመፅእ፣ ከይርእየካ። ዱክ ከይብለካ ምስ ገይረ፣ ሕማቕ። ኣይ። ባይዘወይ፣ ከምዚ እኒኦ ሓደ ሓደ ወለዲ። ናብ ደቆም ፃይ ተርእየማ፣ ወደይ ፅሩይ እዩ፣ ወደይ ንፁህ እዩ፣ ወደይ ከምዚ እዩ፣ ልግዛዕ ልብል እኒኦ። እና፣ እ? ና ደቆም ምቕፅዑ ወለድና። ኣቱም ሃም ትመላለሱ፣ ዓበይቲ ትመላለሱ ሰባት ልዕረፉ፣ ቤተሰብ ኣይትመላለሱ። ኣወይ! ኣታ ብዝነበረ እዚ ኩላይ እንትን ሰሲሱ። እዚ ኩላይ ንግግር እንጀራ። ወራር። በቃ ወራር፣ ወራር እዩ እዚ፣ ወራር። እዚ ኩላይ ንግግር እንጀራ ፈሲሱ። ዋይ ዋይ፣ ዝወደይ፣ እዛ ከባቢ እዚኣ ክርስትና፣ መርዓ፣ ገለ መሳሊ ኣይትፈልጥን? እያ ነይራ ናይ ትማሊ። ዝወደይ፣ ኣንበሳ እኮ ኢኻ። እብ፣ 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 እብ። ቆልዓ ዲኻ ጌርካኒ? ቆልዓ ዲኻ ጌርካ? እንታይ ማሪኻ? ይልምን ኣለኹ እምበይተይ። እሺ፣ ኧረ ተረፍ መረፍ እውን ኣይሰረን ከምጽእ እየ፣ መጻኹ። ኣታ፣ ኣታ ዝመስል ገዛ ሒዘንስ ተረፍ መረፍ ይብላ። ዋ! ጽጋብ እኮ እዩ። ኦባ! ዋ! ኣታ እዚ ዓይነት ገዛ እዮም እዚኦም መጻ። ጸጊብኻ? እንታይ ጎዲሉ? ሓደ ኣፊቱስ ገመድ እንደምጻሎም ዝኽሕልና። ውይ፣ ቅድሚኦም እንታይ ገይሮም? እንታይ ስዋ ዘይብሉ? እሺ፣ ስተ። ኣምጻለይ። እልም የብልክን። ጭራሽ ለምን ኢኻ ስዋ ትልምን ዘለኻ? ስዋ እኮ ሕዚ ወዲኦም እኮ እዮም፣ ፍሉጥ እኮ እዩ። ዘይዓቕሞም ይገብሩ። ወጣሮ። ባይ። ዋይ፣ ሕዚ ኸ ተኾይንኩም? ትርኢ ኣለኻ እንዶ ትሂድና? ይርኢ ኣለኹ እወ። ኣምጻልና። ተኸምዘልኩ። ሰፍቲ። እስኻስ ለማኒ ዲኻ ወይስ እንታይ ኢኻ ብስሩ? ሓደ ሓደ እኒኦ ለመንቲ ማለት ጽጋበኛታት። ባኒ ኢኻ እዮም ደረቕ ኮይኑ እኒ ይብሉ። ቀሺ ኢኻ፣ ሓንቲ ቅርሺ ተኺኻ ለመንቲ ማርያም ኢሎም ክሓዘሉ ባዕልኻ ይብሉኻ። ናይ ሎሚ እኒኦ ለመንቲ እኮ በቃ ስኢልካ ተማሃርኩ እዮም በቃ ብስሩ። ፍልይሉ እኮ እዮም ማርያም። ዳኻ እዮም ለይቕበሉ። ሓዘን እዩ። ሓዘን እዩ። ሓዘን እዩ። ሚጣ ማየ። ሚጣ። ኣዴ ኸላ ዶ? እንታይ ኢልካያ? ነጻት ዘረባ፣ ሕጽር ዝበለት። ሚጣየ፣ መበሉ፣ ብይቡ። ኣዴ ኸላ ዶ? እንታይ ኢልካያ? ሚጣየ፣ ኣዴኺ ሰላ ዶ? እንታይ ኢልካያ ኮይኑ? ኣቦኺ? የለን። የለን። እሰይ፣ የለን። ነዴኺ ኣነ ሓዋ፣ እየ ሓዋ። ደሓን ንሱስ ይፈልጠካ ኣሎ። ኣንታ ክትመጽእ፣ ክትመጽእ ጓለይ። እስኺ ደረቕ ፍሉጥ ደረቕ ናይ ኣቦኺ ኢኺ ሒዝክኒ። ንስኻ እምበር ኣቦይ ትኸውን። እዋእ! ኧረ መድሃኒዓለም። ኧረ መድሃኒዓለም። እታ ቆልዓ ትመጭጭ። እውይ፣ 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 እውይ። እውይ፣ እውይ፣ ኸላስ እውይ። ፋያ። ኧረ ወገን፣ ናብ ማነይ ሰባትና ላበይ ላበይ እዮም ዝኸዱ? እስቲ ሎማዓንቲ ኣብ ታክሲ ለጋጠመኒ ነገር ክነግረኩም። ምስ ዝኾነ ሰብኣይ ኣብ ጎነይ ከፍ ኢሉ እናዋጋዕና ምናምን እናኸድና ኣብ ማእኸል ምስሓቕ ጀሚሩ። ናብ ማነይ ኣነ ልቁርሲ ህንድኡ ሕምባሻ ይበልዒ። ልማማ ሸዲ ኣቕሚጥዎ፣ ልድራር ኣቕሚጥዎ፣ እንድብዛሕ ሕምባሻስ ኣብ ስኑ ተለጢፉ። ልምንታይ እዩ ግን ሓደ ሓደ ሰባት ብልዕ ኣቢልናስ ኣፍና ጉጽጉጽ ለይነብል? እንታይ ችግር እኒኦ? ኣና ክልተ ደቂቃ ስራሕ እኮ እያ። ቆስጣ ኣብ ስኖም ይልጥፉ፣ ኮሚደረ ኣብ ማእኸል ስኖም ይኣትዩ፣ ግዛዕ ምዛዕ። ኧረ ንተሓጸብ ኣፍና ንጎጽጉጽ ንባዕልና እዩ ጽሬት። ቪድዮ ስለ ግዴታ ኮይኑ እየ እምበይ ከምዚ ዓይነት ቪድዮ ኢለ ሰሪሐ ይፈልጥ። ሓቁ እዩ ባይዘይ። ብልዕ ኣቢልና፣ ማይ ጌርና፣ እምቢያ። እዚ ሽንቲ ዛዕግሪ ምች ከይበልና ካልእ ይኾነ። ደቂ ዓበይቲ ብምቕጻል ድማ ኣብዚ ማሕበራዊ ሚድያ ብዙሕ ሰብ ሼር እናገበሮ ሓደ ቪድዮ ነይሩ። እዚ ቪድዮ እዚ እንታይ እዩ? ክልተ ሰባት ኣብ መርዓ እናሳዕስዑ እዩ እና እዚ ቪድዮ ብሓደ ኮይና ንርኢ። ትሕቲ 18 ዓመት ዝኾንኩም እዚ ቪድዮ እዚ ከይትርእይዎ። ቆልዑት ምሳኹም እንተሃልዮም ኣርሕቑ ኣብልዎም። ብጣዕሚ ብዙሕ ሰብ ድማ በዚ ማሕበራዊ ሚድያ ሼር እናገበረ፣ ምሬቱ እናገለጸ ነይሩ። ንውሪ ለይንውሪ ይጠፍአና ኣሎ እዮም እናበሉ ነይሮም። እንትሪኦ ኣለኹም ኣብ ቪድዮ ክሊፓት ንሪኦ፣ ና ጸዓዱ ደርፍታት፣ ና ምዕራባውያን፣ ናዞም ሂፕሆፕ ደርፊ ዝደርፉ፣ ናያቶም ጭፈራ ዓይነት እናጨፈረ ነይርና። ብጣዕሚ ብዙሕ ሰብ ድማ፣ ንውሪ ለይንውሪ፣ ይጠፍአና ኣሎ ኢሉ ብዙሕ ሰብ ኣብዚ ማሕበራዊ ሚድያ ሼር እናገበሮ እናተነጋገሩሉ ነይሮምና። ሓሰር መሰር፣ ኣቲ ሓሰር መሰር፣ ኣታ በዓለገ፣ ኣቲ ኸንቶ፣ ብኣኺ ወዲ ብኣኺ መቋጽርቲ መሊኣ ምድሪ፣ ብኣኻ ወዲ ብኣኻ መቋጽርቲ። Shame on you! Shame! ብዙሕ ሰብ ሼር እናገበሩ ነይርና፣ እናተነጋገረሉ ነይሩ እዚ ቪድዮ እዚ። ሓቆም እዮም። ንውሪ ደይ ንውሪ ይጠፍአና ኣሎ፣ ልግበር ለይግበር ይጠፍአና ኣለና። ባህልና ኣይንረስዕ። ከምኡ ድማ ኣብዚ ማሕበራዊ ሚድያ ካሊእ ቪድዮ ሼር እናተገበረ ነይሩ። እዚ ቪድዮ እዚ ኢሳያስ ኣፈወርቂ ኣብ ቃለ መጠይቕ ዝተናገሮ ነይሩ። እዚ ቪድዮ ብሓደ ኮይና ንርኢ። ኣራይ፣ ክቡር ፕረዚደንት፣ ምስ ግዜ እንቅጽል ዶ ሕቶታት ወይስ? ግዜ ከይዳትኩም ኣላ፣ ሕጂ ትኣኽለኩም ትኸውን እያ እዚኣ፣ 2 ሰዓት ዳርጋ ቀሪባ ስለ ዘላ፣ 20 ደቂቕ ተሪፈና ኣለዋ። ጽቡቕ፣ እሞ ኣብዘን 20 ደቂቕ ሓንቲ ሕቶ ክንገብር እሞ፣ እቲ ዘቤታዊ ስለ ዘይተንከፍናዮ፣ ንጽባሕ ሰንበት ክንቅጽል ኢና ማለት እዩ፣ ካልኣይ ክፋል ነቲ ዘቤታዊ። ካልእ ግዜ መዓስ? ሰንበት ጽባሕ ሎሚ ቀዳም እንድዩ ዘሎ። ጽባሕ ሰንበት እሞ ጥዕምና ካልእ መዓልቲ ዝቑጸረላ። ኣራይ። ካልእ መዓልቲ ዝቑጸረላ። እዚኣ ሕጂ 2 ሰዓት ትመልኣልናን ኣይትመልኣልናን ኢና ነብል ነርና። ከሕጽረን እየ ፈቲነ ኣነ ብተኻእለ መጠን። እዋ። ሰዓትን 40 ደቂቕን ከይድና ኣለና ሕጂ። ካልእ መዓልቲ ክንመርጸላ ዝወሰንኩማ ንዓይ ጥዕመንን ኣይጥዕመንን ነግረኩም እኽእል እየ። ኢሳያስ ኣፈወርቂ ይመቸ ፍሪኪ እኮ ኣከዳድኑ እዩ። ኣነ ፖለቲካ ገለ ዝፈልጥ ኣምር ስለ ዘይብለይ ኣከዳድኑ ነይሮም ከም ፕሬዚደንት ሰብ ይመስል እዩ። በቃ ኖርማል ቀለለ ሰብ ይመስል። ሰዓት ምስጉ ገይሩ፣ ሰንደል ጫምኡ ገይሩ፣ ኖርማል ክዳን ገይሩ ነይርና። እዚ ቪድዮ እዚ ብዙሕ ሰብ ሼር እናገበሮ ነይሩ። ሰዓት ከይዳትኩም እዩ ኢልዎም ኣብዚ ማሕበራዊ ሚድያ ድማ ብጣዕሚ ብዙሕ ሰብ ሼር እናገበሮ ነይሩ። ብምቕፃል ድማ ካሊእ ቪድዮ ነይሩ ብዙሕ ሰብ ዝተነጋገረሉ ነይሩ። እዚ ቪድዮ እዚ እንታይ እዩ? ኣቐሽቲ እዮም። ኣብዚ ናይ ህፃውንቲ መጫወቲ ለለውትና ኬጂ ንፈልጦ ሽክርከር ዝጫወት መጫወቲ ንህፃናት ኣብኡ እናተጫወቱ ነይሮም። ብጣዕሚ ብዙሕ ሰብ ድማ እዚ ቪድዮ ሼር እናገበሮ ነይሩ። ብሓደ ኮይና ንርኢ። ተጀምሯል። ቀስ ቆይ፣ ቆይ፣ ና ደግሞ እኔ፣ ና፣ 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 ልውጣ፣ ና፣ ና፣ እኔ ልውጣ፣ ና፣ ና፣ አባ፣ ና፣ አባ፣ ይሄን ያዘው። ንዓኻ ይሄን ዞም እንደዚህ ኣነ ለለካ ኣትዩ ኢሎ ኣሎ፣ እዚ ዝቐርጽ ነበረ ወዲ። እዚ ሃለቃ እዩ ዝመስል። እሺ። ቆልዕነቶም ወዲ እዩ ዝመስሉ እዞም ሰባት እዚኦም። እና ኣብዚ ማሕበራዊ ሚድያ ብጣዕሚ ብዙሕ ሰብ ሼር እናገበረ እናተነጋገረሉ ነይሩ። ቁልዕነትካ ጥዑም እዩ፣ ቁልዕነት ጥዑም እዩ ብጣዕሚ። ብምቕፃል ድማ ደቂ ዓበይቲ፣ ወዲ ወረደ ዝተናገሮ ብዛዕባ ትእምት ነይሩ። እንታይ ኢሉ ተናጊሩ ወዲ ወረደ? ምስ ትእምት ተዛሚዱ ሓፂር መብርሂ። ፕሬዚዳንት ጀነራል ታደሰ ወረደ ኣብ ናይ ትእምት መድረኽ ተፀዊዑ ትእምት ገጢምዎ ዘሎ ሓደጋ ካብ ተኣከብቲ ዝቐረበሎም ሕቶታት መብርሂ ሂቦም። ትእምት ትካላቱን ግዳይ ናይቲ ኣብ ትግራይ ዝተፈጠረ ኣፈላላይ ኮይነን እየን ዝብል ፕሬዚዳንት ጀነራል ታደሰ ወረደ፣ ከም ውፅኢቱ እውን ናይ ሳልሳይ ወገን ኢድ ምእታው ክሰፍሕ ዝገበረ ሓደገኛ ኩነታት ይፍጠር ምህላው ሓቢሮም። ፕሬዚዳንት ጀነራል ታደሰ ወረደ ኣብ ትእምት ዘጋጠመ ፀገም ናብ ሕጊ ቀሪቡ ብምህላው ዝገደደ ተሓላለኽ ከም ዝኸኣለን ነቲ ኣጋጣሚ ዘሎ ፀገም ኩሉ ወገናት ብልዑል ህዝባዊ ሓላፍነት ብልዝብ ኢሂን ምሂን ክፈትሕዎ ዘተሓሳሰበ እንትኾን፣ እንተዘይኮይኑ ግን ምእንተ ረብሓ ህዝቢ ክበሃል ግዝያዊ ምምሕዳር ዘሎ ሓላፍነት ኢዱ ኣእትዩ ክፈትሖ ከም ዝግደድ ኣተሓሳሲቦም። ቤት ፅሕፈት ፕሬዚዳንት 13 ሓምለ 2017 ዓመተ ምህረት። ወዲ ወረደ ከምዚ ኢሉ ተናጊሩ። ኣብዚ ማሕበራዊ ሚድያ ድማ ሼር እናተገበረ ነይሩ። ብምቕፃል ድማ ደቂ ዓበይቲ፣ ታደሰ መንግስቱና ኪዳነ ኣመነ ስራሕ ተመዲቦም ስራሕ ወፂኦም እኒአው። እዚ ድማ ምምሕዳር ግዝያዊ ክልል ትግራይ ኣብ ፅሑፍ ከም ትሪእዎ ኣለኹም መብርሂ መውፅኢ መግለፂ ሂቡ ነይሩ። ዕለት 9 ወርሒ 11 2017 ዓመተ ምህረት ናይ ተጋዳላይ ኪዳነ ኣመነ ይርጉ ዋኒኑ ምድብ ስራሕ ምፍላጥ ይምልከት። ንስኹም ካብ ነሓሰ 12 2017 ዓመተ ምህረት ጀሚሩ ኣብ ግዝያዊ ምምሕዳር ትግራይ ሓላፊ ቢሮ ትራንስፖርት መንገዲ ትግራይ ኮይንኩም ትሰርሑ ተመዲብኩም ስለ ዘለኹም ነቲ ደረጃ ዝተመጠነ መሃያን ጥቕማጥቕምን እናተኸፈለኩም ዝወሃብኩም ሓላፍነት ብብቕዓት ኣማንነት ክትፍፅሙ የፍልጥ። ምስ ሰላምታ ታደሰ ወረደ ተስፋዬ ፕሬዚዳንት ግዝያዊ ምምሕዳር ትግራይ። ቅዳሕ ንቢሮ ፋይናንስ ምትሕብባር ሃፍትን ንቢሮ ሲቪል ሰርቪስን ኮሚሽን ፕላን ትግራይ ንቤት ፅሕፈት ፕሬዚዳንት ምምሕዳር ትግራይ ንኩሎም ኣመሓደርቲ ዞባታት መቐለ። እና ምድብ ስራሕ ምፍላጥ እዩ እዚ። ተጋዳላይ ኪዳነ ኣመነ ይርጉ እዩ ሓላፍነት ተዋሂብዎ እኒኦ። ሕዚ ናብ ሓላፊ ቢሮ ትራንስፖርትን መንገድን ትግራይ ኮይኑ እኒኦ። እዚ እዩ ኪዳነ ኣመነ ማለት። እዚ ኣብ ስራሕ ዝነበረ ታደሰ ድማ ካብ ስራሕ ዝተሰናቢቱ እኒኦ። ለኪዳነ ኣመነ ሰናይ ናይ ስራሕ ዘመን ድማ ብዙሕ ሰብ ትምኒቱ እናገለፀ ነይሩ። ደቂ ዓበይቲ ናይ ሎማዓንቲ ፕሮግራምና እዚ ይመስል ነይሩ። ቪድዮ ከም ፈትኹም ተስፋ ይገብር። ብቐፃይ ቪድዮ ሽካለ ጉዲኩም ንክልኦትኩም ማሸይ ማሸይ ንኩልኹም ማሸይ። ቻው።